ሰላም ክቡራት ተኸታተልቲ፣ ንሎሚ 21 መስከረም 2022 ኣብ ዝተዳለወ ዜናታት፣ ኤርትራ ንኣሜሪካ ዝሃበቶ መልሲ፣ ኣብ ኤርትራ ዘሎ ኩነታት፣ መንገዲ ኣየር ኢትዮጵያ ሰራዊት ምግዓዙ ዝወፀ ሓድሽ ሓበሬታ፣ ሃገራዊት ጋንታ ኤርትራ ንኢትዮጵያን ክገጥማ ምዃነንን ኣብ ልዕሊ ትራምፕ ክሲ ተኸፊቱ ምህላውን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ነቲ ብፍሉይ ልኡኽ ሕቡራት መንግስታት ኣሜሪካ ማይክ ሃመር ብዛዕባ ኤርትራ ዘቕረቦ መግለጺ ኣመልኪቱ ሚኒስትር ዜና ኤርትራ የማነ ገብረ መስቀል ናይ ተቃውሞ መግለጺ ሂቡ። ትማሊ ፍሉይ ልኡኽ ሕቡራት መንግስታት ኣሜሪካ ማይክ ሃመር ኣሜሪካ ንምንቅስቓስ ሰራዊት ኤርትራ ኣብ ዶባት ትከታተል ኣላ ዝብል መግለጺ ድሕሪ ምሃቡ ናብ መቐለ ኣብ ዝበጽሓሉ እዋን ሓይልታት ትግራይ ንኽመጽእ ዝኽእል ተጻብኦታት ኣብ ምድላው ከም ዝነበሩ እዩ ተዛሪቡ ነይሩ። ሕጂ ኸኣ የማነ ገብረ መስቀል ኣብቲ ሂብዎ ዘሎ መግለጺ እቲ ፍሉይ ልኡኽ ንኤርትራ ዝሃቦ ጽንኩርን ዘይምኽንያታውን ዘረባታት ንጎኒ ገዲፍና ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ነቲ ዝቐረበ ወተሃደራዊ ዕላማ ህወሓት ብሕቡእ ከም ዝነበረ ደንጉዩ ኣሚኑ ኣሎ። እዚ ብዙሕ ሕቶታት እዩ ዘለዓዕል። ከምኡ ድማ ንግዳያት ህወሓት ምውቃስ ዝኾነ ጎጎይ ተግባራት ናይ ኣሜሪካን ሕብረት ኤውሮጳን እዩ ዘቃልዕ ብምባል ነቲ ናይ ኣሜሪካ ልኡኽ መልሲ ሂቡ ኣሎ። እዚ ከምዚ ኢሉ እንከሎ ድማ ኣብ ኤርትራ ድሕሪ እቲ ዝተኣወጀ ናይ ክተት ኣዋጅ ብሕማም ምኽንያት ወይ ሓገዝ ንስድራ ቤት ይኹን ካልእ ምኽንያታት ኣብ ገዝኦም ዝጸንሑ ኣባላት ሰራዊት ብዝቐልጠፈ ናብ ኣሃዱታቶም ክጽንበሩ ህጹጽ ጻውዒት ይቐርብ ከም ዘሎ ተገሊጹ። እቲ ጻውዒት ክሳብ 55 ዝዕድሚኦም ዝምልከት ኮይኑ እቶም ዝምልከቶም ድማ ኩሎም ኣብ ውሽጢ ሓደ ሰሙን ናብ ኣሃዱታቶም እንተዘይተጸንቢሮም እቲ መጸዋዕታ ከቢድ መቕጻዕቲ ከም ዝጽበዮም እዩ ዘጠንቅቕ። ብጀካ እዚ ድማ ኣብቲ ዝግበር ዘሎ ግፋ ዝኸብለለ ወይ ሃገራዊ ኣገልግሎት ክፍጽም ዕድመ ኣዳም ዝበጽሐ ውላዱ ዘይሓበረ ናይ ምዕሻግ መቕጻዕቲ ከም ዘንጸላልዎ መጠንቀቕታ ሓሊፉ ምህላው እውን ተገሊጹ። ኣብ ሰሜን ኢትዮጵያ ክልል ትግራይ ኣብ ዝካየድ ዘሎ ኲናት ሰራዊታ ኣዋፊራ ኣላ ዝብል ክሲ ዝቐርበላ ዘሎ ኤርትራ መንእሰያት ጥራይ ዘይኮኑ ኣብ ትሕቲ ዕቑር ሰራዊትን ምልሻን ዝተሓቖፉ ዜጋታት ከይተረፈ ክተት ኣዊጃ ምህላዋ እዩ ዝሕበር። ኣብ ዝሓለፈ ቀረባ መዓልታት ነዚ ናይ ዕቑር ሰራዊት ምዕጣቕ ጉዳይ ብዝምልከት ሚኒስተር ዜና ኤርትራ የማነ ገብረ መስቀል እቲ ብማዕከናት ዜና ዓለም ዝቐረበ ብዝሒ ዝተጋነነ እዩ ድሕሪ ምባል ክዓጥቕ ዝተሓተተ ዕቑር ሰራዊት ከም ዘሎ ግን እቲ ቁጽሪ ውሑድ ምዃኑ እዩ ገሊጹ ዝነበረ። ካሊእ ምስዚ ኣብ ትግራይ ዘሎ ኲናት ብዝተሓሓዝ ድማ መንገዲ ኣየር ኢትዮጵያ ናብ ሰሜን ኢትዮጵያ ብፍላይ ድማ ናብ ላሊበላ ሰራዊት ፈደራልን ኣጽዋርን ከመላልስ ከም ዝጸንሐ ሓንቲ ቴሌግራፍ እትበሃል ማዕከን ካብ ናይ መንገዲ ኣየር ኢትዮጵያ ምንጭታታ ሓበሬታ ከም ዝረኸበት ድሕሪ ምግላጽ ኣብ ሓደ መዓልቲ ጥራይ ብ1 መስከረም ብውሕዱ ሸሞንተ ቦይንግ 737 ዝበሃላ 180 ወተሃደራት ክሕዛ ዓቕሚ ዘለወን ነፈርትን ካልኦት ኣርባዕተ ስርሓት ካናዳ ዝኾና 90 ወተሃደራት ክሕዛ ዝኽእላ ዲሃቪላንድ ዳሽ ዝዓይነተን ነፈርቲ ናብ ላሊበላ ከም ዝኸዳ እያ ገሊጻ ዘላ። እዚ ከምዚ ኢሉ እንከሎ ድማ ምስቲ ኲናት ብዝተሓሓዝ ካናዳ ሓይልታት ምክልኻል ኤርትራ ዶብ ኢትዮጵያ ሰጊሩ ናብ ዶብ ትግራይ ዝሰገር ምንቅስቓሳት ከም ዝገበረ ብዝገልጽ ሓበሬታ ከም ዝሓዘነት ክትገልጽ እንከላ ነዚ ምግዳድ ናይቲ ግጭት ብምኹናን ድማ ኩሎም ወገናት ኣብቲ ዞባ ሰላምን ምርግጋእን ዝወስድ መንገዲ ክኽተሉ ጻውዒት ኣቕሪባ ኣላ። ኣብ ክሊ ቀይሕ ባሕሪ ዓሳ ኣብ ምግፋፍ ዝነበሩ 139 የመናውያን ብሓይሊ ባሕሪ ኤርትራ ከም ዝተታሕዙ በዓል መዚ ሃብቲ ዓሳ እታ ሃገር ወቒሱ። እቶም 23 ትሕቲ ዕድመ ዝርከቦም የመናውያን ገፈፍቲ ዓሳ ኣብ ቀይሕ ባሕሪ ዓሳ እንዳገፈፉ ከም ዝተታሕዙ እዩ እቲ ኣብ ትሕቲ ሑቲ ዝመሓደር በዓል መዚ ዝገለጸ። እቶም ብ29 ነሓሰ ከም ዝተታሕዙ ዝተገልጹ የመናውያን ካብ ገማግም ሞካን ሖደይዳን ዝተበገሱ ምዃኖም እውን ተመልኪቱ ኣሎ። ሓይሊ ባሕሪ ኤርትራ ንብረቶም ሃጊሩ ንኣስታት ሰለስተ ሰሙን ኣብ ቀይዲ ሒዝዎም ምህላው እቲ በዓል መዚ ናብ ውድብ ሕቡራት ሃገራትን ካልኦት ኣካላትን ጥርዓን ምቕራቡ መርበብ ዜና ኣኽባር ኣልየመን ኣብ ጸብጻቡ ኣስፊሩ ኣሎ። ሓይሊ ባሕሪ ኤርትራ ኣብ ክሊ ማያት ኤርትራ ዝኣተዉ እዮም ዝበሎም የመናውያን ገፈፍቲ ዓሳ በብእዋኑ ከም ዝሕዝን ካብ ኣዋርሕ ክሳብ ዓመታት ኣጽኒሑ ድማ ከም ዝፍንዎም ይግለጽ። ሃገራውያን ጋንታታት ኤርትራን ኢትዮጵያን ትሕቲ 17 ዓመት ኢትዮጵያ ኣብ እተአንግዶ ግጥማት ሴካፋ ክራኸባ ምዃነን ተገሊጹ። 10 ሃገራት ምብራቕን ማእከላይ ኣፍሪቃን ኣብ ክልተ ምድብ ተመዲበን ኣብ ስታድዮም ኣበባ ቢቂላ ኣዲስ ኣበባ ግጥማተን ከካይዳ እየን። ኣብቲ ንክልተ ሰሙን ዝካየድ ጸወታታት ቀዳመይትን ካልኣይትን ኮይነን ውድድረን ዝዛዘማ ሃገራውያን ጋንታታት ናብቲ ኣብ 2023 ኣብ ኣልጀርያ ዝካየድ ዋንጫ ኣፍሪቃ ትሕቲ 17 ዓመት ብቐጥታ ክሓልፋ እየን። ኣብቲ ካብ 30 መስከረም ክሳብ 15 ጥቅምቲ ዝካየድ ጸወታታት ኣብ ምድብ ሓደ ተመዲባ ዘላ ሃገራዊት ጋንታ ኤርትራ 30 መስከረም ኣብ መኽፈቲ ጸወታ ኣንጻር ሃገራዊት ጋንታ ሶማልያ ፈላሚ ግጥም ክተካይድ እያ። ኣብ ምድብ ሓደ ኤርትራ፣ ኢትዮጵያ፣ ታንዛንያን ሶማልያን ደቡብ ሱዳንን እየን ተመዲበን ዘለዋ። ኣብ ምድብ ክልተ ከኣ ኡጋንዳ፣ ጅቡቲ፣ ሩዋንዳን ሱዳንን ብሩንድን ተመዲበን ኣለዋ። ሃገራውያን ጋንታታት ዛንዚባርን ኬንያን ምኽንያቱ ብዘይተገለጸ ኣብዚ ውድድር ከም ዘይሳተፋ ተፈሊጡ ኣሎ። ሃገራዊት ጋንታ ኤርትራ 2 ጥቅምቲ ኣንጻር ታንዛንያ፣ 9 ጥቅምቲ ኣንጻር ደቡብ ሱዳን፣ 12 ጥቅምቲ ኣንጻር ኢትዮጵያ ጸወታ ተሰሪዑላ ኣሎ። ሃገራዊት ጋንታ ኢትዮጵያ ብወገና 30 መስከረም ኣንጻር ታንዛንያ፣ 3 ጥቅምቲ ኣንጻር ደቡብ ሱዳን፣ 6 ጥቅምቲ ኣንጻር ሶማልያ፣ 12 መስከረም ከኣ ኣንጻር ኤርትራ ጸወታ ከተካይድ መደብ ተሰሪዕላ ኣሎ። ኩሎም ኣባላት ተሳተፍቲ ሃገራውያን ጋንታታት ቅድሚ 26 መስከረም ናብ ኢትዮጵያ ብምእታው ሕክምናዊ መርመራታት ክገብሩ ምዃኖም ኣካየድቲ ሴካፋ ገሊጾም ኣለዉ። ኣብ 2020 ኣብ ሩዋንዳ ኣብ ዝተኻየደ ግጥም ሴካፋ ትሕቲ 17 ዓመት ሃገራዊት ጋንታ ኡጋንዳ ንታንዛንያ 3 ብ1 ብምስዓር ዋንጫ ከም ዝወሰደት ዝዝከር እዩ። ኣብ 2018 እውን ብተመሳሳሊ ኣብ ታንዛንያ ኣብ ዝተኣንገደ ውድድር ሃገራዊት ጋንታ ኡጋንዳ ንሃገራዊት ጋንታ ኢትዮጵያ 3 ብ1 ብምስዓር ተዓዊታ ነይራ እያ። ኣብ ልዕሊ ፕሬዚደንት ኣሜሪካ ነበር ዶናልድ ትራምፕን ንግዳዊ ትካል ስድራ ቤቱን ናይ ምጥፍፋእ ክሲ ተመስሪቱ። ግዝኣት ኒውዮርክ ኣብ ልዕሊ ንግዳዊ ትካላት ስድራ ቤቱ መርመራ ድሕሪ ምክያድ እዩ ኣብ ልዕሊ ንግዳዊ ትካላት ዶናልድ ትራምፕን ሰለስተ ደቁን ናይ ምትላል ክሲ ተመስሪቱ ዘሎ። እቲ መዝገብ ክሲ ትካላት ንግዲ ትራምፕ ካብ 2011 ክሳብ 2021 ብዙሓት ናይ ምድንጋር ተግባራት ከም ዝፈጸሙ እዩ ዝገልጽ። ዋና ዓቃቢ ሕጊ ኒውዮርክ ለቲሻ ጄምስ ትራምፕን ደቁን ኣብ ዝኾነ ናይ ኒውዮርክ ጉዳያት ንግዲ ከም ሓለፍቲ ወይ ዳይሬክተራት ኮይኖም ከየገልግሉ ቤት ፍርዲ ክእግዶም ከም እትጠልብ ኣፍሊጣ ኣላ። ንግዳዊ ትካል ቤተሰብ ትራምፕ ብወገኑ ዝኾነ ገበን ከም ዘይፈጸመ ብምግላጽ ነቲ ክሲ ነጺግዎ ኣሎ። እታ ኣኽባሪት ሕጊ ኣብ ዝሃበቶ ጋዜጣዊ መግለጺ ትራምፕን ንግዳዊ ትካላቱን ብዘይፍትሓዊ መንገዲ ንነብሱ ንምህብታምን ነቲ ስርዓት ንምትላልን ሃብቱ ብቢልዮናት ዶላራት ብሓሶት ከም ዝመልኦ እያ ገሊጻ። እቲ ሓበሬታ ኣኽባሪት ሕጊ ጄምስ ነቲ ንነዊሕ እዋን ዝቐጸለ ሲቪላዊ መርመራን ንግዳዊ ኣሰራርሓ ናይቲ ኩባንያ ንምፍታሕ ኣብ መወዳእታ ዝቐረበላ ሓደ ዕድመ ድሕሪ ምንጻጋ እዩ ወጺኡ። ንሳ ንግዳዊ ትካል ትራምፕ ኣብታ ግዝኣት ኣብ መጻኢ ኣብ ዝኾነ ይኹን ንግዳዊ ንጥፈታት ህንጸትን መሸጣ ህንጻታትን ከይዋፈር ክኽልከል ትደፍእ ኣላ። ብጀካዚ ሓያሎ ገበናዊ ክስታት ናብ ዓቃቢ ሕጊ ፌደራልን ናብ ኣገልግሎት ውሽጣዊ እቶትን ትልእኽ ከም ዘላ ሌቲሻ ጄምስ ሓቢራ ኣላ። ንወግዓዊ ስነ ስርዓት ቀብሪ ቀዳማይ ሚኒስተር ጃፓን ነበር ተቃውሞ ንምስማዕ ምዃኑ ዝተነግረሉ ውልቀ ሰብ ንገዛእ ርእሱ ብሓዊ ከም ዝቃጸለ ተገሊጹ። ኣብቲ 27 መስከረም 2022 ዝፍጸም ስነ ስርዓት ቀብሪ ናይቲ ኣብ ወርሒ ሓምለ ዝተቐትለ ሺንዞ ኣበ ኣማኢት ወጻእተኛታት ዕዱማት ክርከቡ ትጽቢት ይግበር። ሎሚ ረቡዕ ሓደ ሰብ ኣብ ጥቓ ኣብ ቶክዮ ዝርከብ ቤት ጽሕፈት ቀዳማይ ሚኒስተር ንገዛእ ርእሱ ብሓዊ ከቃጽል ዝረኣዩ ሰባት ናብ ፖሊስ እዮም ሓቢሮም። እቲ ውልቀ ሰብ ሃለዋት እኳ እንተዘየጥፍአ ጉድኣት በጺሕዎ ናብ ሆስፒታል ከም ዝተወስደ ግን ተገሊጹ ኣሎ። መጠን እቲ ዝበጽሖ ጉድኣትን ዝርከበሉ ኩነታትን ግን ክሳብ ሕጂ ኣይተፈልጠን ኣሎ። ብመሰረት ሓበሬታ መራኸቢ ብዙሓን ጃፓን እቲ ውልቀ ሰብ ኣብ ሰብዓታት ዕድመ ዝርከብ ኮይኑ መንግስቲ ብወገኑ ኣብዚ ጉዳይ ዝሃቦ ርእይቶ የለን። ይኹን እምበር ኣብ ቀረባ ኣዋርሕ ነቲ ህዝባዊ ስነ ስርዓት ቀብሪ ኣመልኪቶም ዝቐርቡ ተቃውሞታት ይሕይሉ ኣለዉ። ብዙሓት ድማ ምስቲ ቀብሪ ተተሓሒዙ ብዝወጽእ ዘሎ ገንዘብ ሕጉሳት ከም ዘይኮኑ እዮም ዝገልጹ። ወዲ 67 ዓመት ዝነበረ ሺንዞ ኣበ ብ8 ሓምለ 2022 ንሓደ ፖለቲከኛ ደጊፉ ጎስጓስ ኣብ ዝገብረሉ ዝነበረ ኣጋጣሚ እዩ ብዝተተኮሰሉ ጥይት ዝተቐተለ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።